ዝቕይሕ ይነኣሲ ዕበየ ካብቲ ሕፃን ክሳብቲ ዝዓበየ ሓይሊ ዘለዎ ብጉልበቱ ገንዘብ ዘለዎ ብገንዘቡ ጸሎት ዘለዎ ጸሎት ዝገብሮ ዘሎ መጀመርያ ንህዝቢ ዓዲ ቐይሕን ነባሪኣን ከመስግን እየ ዝደሊ። ካልኣይ እዚ ስራሕ ሒዝናዮ ዘለና ቀሊል ንስራሕ ኣይኮነን፣ ናይ ብሓቂ ከቢድ ኣዝዩ ሓገዝ መንግስቲ ሲ ቈላሕታ ክገብረልና ብፍላይ እዚ ብዛ ዓዲ ዘሎ ምምሕዳር ክርኦ እሞ ንሱ ከዓ መልእኽቲ መሓላሊፉ ዝኾነ ሓገዝ ስሚንቶ ድዩ ሕፃ ድዩ ካልእ ዝተፈላለዩ ጉልበዝ ናይ ማኪና ሓገዝ ድዩ ዋላ ናይ ካልእ ማሽን ንባዕሉ ሕጂ ዘለናየ ውዒልናዮ ዘለና ሲ ሕፅረታት ኣሎ ክብል ይኽእል ኣነ። እዚ መንግስቲ ዝያዳ ቆላሕታ ክገብረልና እዚአን ማሽናት ዓበይቲ ሻወር ዘለዋ እንተ ደኣ ሓጊዙና ኣብ ዝመፅእ ዘሎ ከቢድ ስራሕ ስለ ዘለና ንዕኡ እውን እቲ ኣብዛ ዓዲ ዘሎ ኣመሓዳሪ ሓገዙ ከበርክተልና ጥራሕ ኢና ክንላቦ ንኽእል እምበር ናይ ህዝቢ ሙሉእ ዘይጉድል ሕሉብ ዘይምዱል ይሰርሕ ኣሎ፣ ኩሉ ጉልበቱ ከይበቐቐ ይሰርሕ ኣሎ። እቶም ነዚ ዘንቀሉ ከዓ እግዚኣብሔር ብዓንዲ ወርቂ ይፀሓፈሎም። ንዓኻትኩም ብጉልበት ትሰርሑ ዘለኹም ብንዋት ትሰርሑ ዘለኹም ህዝቢ ዓዲ ቀይሕ ከዓ ኣምላኽ የሰንኹም መፈፀምቱኡ ከዓ የርእየና እግዚኣብሔር። ቀኒልና ሕራይ ብተወሳኺ ቀኒልና መርዓድ እዩ ዘሎ ክንዳ እንታይ እዩ ዘሎ እስኪ ብሓፈሻዊ ብዛዕባ ዘሎ እንታይ እዩ ዘሎ እዚ ንና መርዓይ መሲልና ዘሎ እንታይ ኣለና ህንፃ ናይ ደብረ ሰላም ቅዱስ ምንክኤል ዓዲ ቀይሕ ህንፃ ደብዳብ ይድብደብ ኣሎ ምስቲ ሰላም ምስቲ ረህዋ ህንፁ ከዓ ምንክኤል ሊቀ መላእኽቲ ብህዝቡ ብደቁ ይህነፀሉ ኣሎ ተሓጉስና ህንፃ ክንሓንፅ ርክድና ኣለና ክንድብድብ ደብዳብ ኣራይ ነዚ ህዝቢ ሰትክን ኩሉ ግዜ ብዚ ኣለኽን እዚና ንረኽበክን እዚ ዝሳተፍ ዘሎ ህዝቢ እስኪ ብኸመይ ትገልፅዎ እንታይ እዩ ንበልክኖ ዋ እዚ ህዝቢ እዚ ክግለፅ መግለፂ እዩ ኣይከኣልን እዩ። ህዝቢ ዓዲ ቀይሕ ተባዕ ለዋ ተቐባል ጋሻ ምሁዕ ሸቃራይ ሰራሕተኛ ተሓባበራ እዩ ኣራይ ተቐኒልና ለዛብክና ንሓበሬታ ኣራይ ኣቶ ዘራይ ኣባል ትምህርቲ ሰንበት ደብረ ሰላም ቅዱስ ሚካኤል ዓዲ ቀይሕ ኢኹም በቲ ሞያኹም እውን ነዚ ከም ተበርክትሉ ኢና ንፈልጥ። ስለዚ ብሓፈሻ ብዛዕባ እዚ ትርእይዎ ዘለኹም ኩሉ ካብቲ ህንፃ ጀሚርና ስጋብቲ ህዝቢ ዝገብሮ ዘሎ ዝፈጠረልኩም ጠብላሕታ ብሓፈሻ ስክግለፁልና እዚ ስራሕ ዘሎ ህንፃ ብሓቂ ዝሕግስ ህንፃ እዩ። ኣብዚ ከተማ ሰብ ተንሕሎ ክብል ኣይትኸል ዓብዪ ይኹን ንእሽተ ይኹን ሰብኣይ ይኹን ሰበይቲ ብሓፈሻ ኣብዚ ነባሪ ናይዚ ከተማ ዝተረፈ ሰብ ዘሎ ብጣዕሚ ዝሕግስ ፈፀምቲ የርእየና ብጣዕሚ ፅቡቅ ኣሎ። ካብ ሰዓት 4 ናይ ንኮ ጀሚሩ ዝቕፅብ ዘሎ ሰዓታት ብጣዕሚ ፅቡቅ ኣሎ። ዝሕግስ ስራሕ ስራሕ ኣሎ ብጣዕሚ ብምስገን ህዝቢ ከዓ ምስጋና ይልቦ እዩ ሓዚ ኣራይ ኣብ መወዳእታ እስኪ እዚ ቤተ ክርስትያን እዚ ኣብ መፈፀምቱ ንኽበፅሕ ነዚ ተሪፍና ዘሎ ክንምልኦሲ እንታይ ለበዋ ኣለና ንኹሉ ንህዝቢ ይኹን ንኣማኒን ብምሉእ ብሓፈሻ እንታይ ለበዋ ወይ መልእኽቲ ኣሎ እወዚ ህዝቢ እኳ ባዕሉ ዘንብሎ ህዝቢ ስለ ዝኾነ ብዙሕ ፀገማት የብሉ ብሓፈሻ ግን ብዝኾኑ እዋናት ቅድሚ ነዚ ስራሕ ዝምድላው ነቲ ህዝቢ ሓበሬታ ጎስጓስ ይብሉ ጎስጓስ እዩ ነቲ ህዝቢ እ ጎስጓስ እ ሓበሬታ እዩ እዘይ ኮይኑ ተኣማኒ ህዝቢ እ ደብሓቂ ዝምስገን ብሕጉስ ስራሕ ዝሰርሕ ዘሎ ሓፈሻ መፈጠምቲ እዩ ራይ ይቐኒልና ኣቶ ዘራይ ንኩላትና እግዚኣብሔር ኣምላኽ ዓስቡ ይሃበና ይቐኒልና ሓራይ ሕጂ ኣብ መወዳእታ ኣቶ ተኽለ ከም ኣቦ እምበር ኮሚቴ ህንፃ ደብረ ሰላም ቅዱስ ሚካኤል ዓዲ ቀይሕ ኣብ መወዳእታ ዘይተርፍ ለበዋ ናልባሽ ነዚ ዝብሎ ዘለካ ፍፁም ኮይኑ ክንሪኦ ተሰሪሑ ክንሪኦ ተወዲድና ክንሪኦ ሲ ኣብ መወዳእታ ዘይተርፍ ለበዋ ወይ መልእኽቲ በዚሐ እንድዩ እቲ ቤተክርስትያን ናይ ዘለዓለም ድሕሪ ጂ ቤተክርስትያን ንእሱ ኢልና ንውስኮ ኣይኮነን ዝስራሕ ዘሎ ንህዝቢ ዚ ዋላ ን34 ዓመት ድሕሪ ጂ መፂ እውን እኹል ዝኾነ ቤተክርስትያን ድና ንሰርሕ ዘለና እቲ ውፅኢት ንሰብ በዝሒዎ እዩ ግን በዚሒና ኢልና ከዓ ኣብዛ በፂሓታ ዘላ እጦ ከነብላ ስለዘይንኽእል